تاريخنا زجمر أبدو بند أب التركب لملم أبزخونة تاميلاند جزءات وشتي كاب عبيت كتماتات وعوات على حق إلى تركب حنتي تسات بلت مندر وشتي أبزا مندر وشتي بكأستان بتحتنا زنك أساقس قربيت كلهم كم مسكين سلما وسب زرقوه تايجر زبالو لك أسب ينبر تايجر دمانتهم نايت مندر سبات ترى نايبت سب أبون بدوحري إجن ما نخجم متزيخ اللي تسألي من حدقني تاريخ حبي وزحازي እዚ ወዲ ኣብ ናይ ቀደም ስራሕ ዘመኑ ኣብ ህንዲ ውሽጢ ዘሎ ናይ ሓደገኛ ገበነኛታት መናራን ዝኾነ ቤት ማእሰርቲ ናይቲ ቤት ማእሰርቲ ዋና ኣማሓዳሪ ፖሊስ ኮይኑ ክሰርሕ ከም ዝነበረ ንርዳእ ኣብዚ ሕጂ ግን ጥሮተኛ ኮይኑ ኣብ ገዝኡ ውሽጢ ምስ ሰበይቱ ቪጂእና ምስ ብሕታው ወዲ ኣርጁን ኣብ ሓደ ገዛ ውሽጢ ዝነብሩ እንትኾኑ ካብኣቶም ብተወሰኺ ኣርጁን ስዊቲ ዝተባህለት ቆንጆ ሰበይቲ ተመርዒዩ ንእሽቲ ህፃን ቆልዓ ከም ዝወለደ ንርዳእ أرجون ون بوجنو نايتجنا أبو تايجر أسر بمختال أب هندي استخبرن استنجب جبل البوليس كمشنر بمخان بتبعات الناقل جلز أنها انتخون أرجون نسرح بزلوت نكارست العلا حدا أزي فتانن حدا جنيان تلقو يوهبو زي تلقو فارمان استبعاله هو بجكان ومبري أصريدو أبيد كوزر موعال انتخون فارمان كابورك استسرحو اتهزبين أملغة تقامولك كبارات ناي بيت مقدس قرص بمسرق زفلت كاب حق وصات انتو قرص زور استنقرلو كبننياي ازي كامزي لنكلو كاب علتات حدا معلتا أرجون بزقبرو طبق كتتل اتناي ورق قرص سريقو نافارمان مبصح أمكو عز نبرا ناي زرافو جوجل أبالات هاندبت يبسحلو أرجون ون بزوسدو قلطوف سقومتي اتوب قبننياتات عبير كوزر بموعل أبناي فارمان إدكااتي زنبرون نيتي بيت مقدس زوعلو بزحات ناي ورق قرص كلهم عب إيدياتي كابز أخذتي دحر الساعات حنتو قالان ستيت بوليس ناب أرجن مزيئة اتوان بدي فارمان أبو كم زعاقتن ودز وسدوم ناي ورق قرص كلهم زي من اللي سلو انت خوينو أبو تايجر كم زقتلو دويل كم زفرارحة نا أرجن تنقرو شعد ما بتوان بدي فارمان تقصيرو ناي أرجن أبو تايجر زعاقتو سينو استبهال قصار كنسالي تايجر نكعقتو ونابز السماري مسبات دويلو ناي تايجر كونتات كنساري انتفتن سينو بزيت سأبي كونتات سلكو تايجر على علو سلزن ناقرو سينو تايجر نكعقتو وزل أخم سبات كلهم تايجر كم زدمسسهم يردو أزي مسكونة دحر قرب سمونات كوميشنر أرجون سينو استبهال ناي فارمان قصار أبئيد قصار بموعال ناي فارمان مركبي بوتان خطقمو تراي زبانا أوزيو النهار ما بمسنح سينو فارمان زركبلو أدراشان بتوساقي فارمان زفلتو نقرات كلو زرقفة بيلي نقرو كابزين دحر سينو فارمان زركبلو بوتانك وستم سلسة السمامعة أرجون مستوصل ناي بوليس أبالات بموخان نسينو تخطيلهم فارمان كركبلو إنا بستبهال بوتا يخدو انت خونا جن إذا مسكونا دحر قرب ساعات أرجن كونا مس إذا خدوا بوليسات أبي كم زاتيو بزي تفلت أكونتات بمسوارم ناي أرجن أبو تايجر بتكونتات أب حياة شنكتوش تياتي بز مخنيات تايجر نابود أرجن دقاق مولا قاسلك انت دولة جن عسو سلازخوانا تايجر منم جزاكيت فنابني أرجن حلقة زخوانا كوماندر كيدو سلنا يود أرجن كونتات انت حاتت اتي كوماندر ون أرجنن اتهم قالت بوليساتن بفارمان تقاتلهم كونو كم زخولو كم زترتر بمجلاس كوينجن بمولع عقمم إن أرجن مركاب بمولع عقمم إن لفعو كم زخونو ينقرو كابز أخذتلو تايجر ودو تقاتلو خون كم زخل بمسمعو لبو بخوف أسلاز وسلا تايجر فارمان نابز آتيو بتنتنو كوزو نبعلو قالياتي بصبحت ون تايجر فايمول مستبهال قربيته بمخان نارسيما زبال أبناي قدم هيوتو حدقنيا قبلنيا زنبره ناي غانغسترات مراحي نوي حرقات غني حمي خدو نارسيما ولا كوا بسبات استفرحه حدقنيا سب انتخونه نتايجر جن كمتن لعلي خبرو سلازنبره انتاي كزز حالي قائلو تايجر نزحت حتى كله نكززو فقادنيا كم زخونه يريو شعد ما تايجر فارمان استبهال ومبدي نود عقيت كم زوسدن ود أرجن بهوتي هاللي يموت كساب حجي زفلت نجر كم زي اللي بمجلاس نابو زمتة مس فارمان أبز قبره وجي كحجز وزخول سبات كوبا كم زخونه يفلتو نارسيما أزم السمعة قالو نزبلهم 4 حرفات سنايبر تقوستي تايجر نكحجز وبمهاب كابزن دحر زدلي نجر كله كحجز دلوي كم زخونه نتايجر نجرو شع مع التدماء تجبنني فارمان ناي أرجن أبو تايجر كبقولو إن تقلال شكم زخونة حابرتا بمسمعو فارمان بتعبي التوتيرو نتايجر قديم بيت سبق أتيلو تايجر نابلك عكأتيا بموسان شعو معالتي نابناي تايجر بيت سبنا بزلو بوتا بمخاد نتايجر بفيديو كولي دولل تايجر ونسلكم سأل على فارمان نسخان عايك قدم مركابخا أنا قديم بيت سبخا رخيبو يميلو ناي تايجر بيت سب زركب لجزا سيرك عتيفتن
ኮይኑ ግን ታይገር ወዲ ኣርጁን ቅድሚ ሕጂ ኣቤል ቁፅር ዘውዓሎ ቫርማን ሰሪቕዎ ዝነበረ ኣዝዩ ክባር ዝኾነ ካብ ወርቂ ዝተሰርሐ ናይ ቅርጻ ቅርጺ ምስሊ ንቫርማን ብምርኣይ ቫርማን እዚ ናይ ወርቂ ቅርጺ ክረክብ እንተደልዩ ቤተሰቡ ጫፎም ንከይነኽኦም የጠንቅቖሞ ቫርማን ፈሪሑ ኣብ ናይ ታይገር ቤተሰብ ዝኾነ ዓይን ስጉምቲ ከይወሰደ ይተርፍ ኮይኑ ግን ሽዑ መዓልቲ ምሸት ታይገር ናብ ገዙ ተመሊሱ ምስ ሰበይቱ ቪጂ እና ምስ ሰበይቱ ወዱ ስዊቲ ኮፍ ኢሉ እናተነጋገረ ከሎ ካማዴቭ ዝተባሃለ ናይ ቫርማን መሳርሕቱ ዘሰማርዮም ቁጻር ቀንጸልቲ ናብ ታይገርን ቤተሰቡ መጥቃዕቲ ክፍጽሙ ይመጹ ኮይኑ ግን ካብ ገዙ ወጻኢ ታይገር ካብ ናርሲማ ዘምጽኦም በዓል ስናይፐራት ዙርያኡ እናሐለዩ ስለ ዝነበሩ እቶም ቁጻር ቀንጸልቲ በብተራ እናለቐሙ ብስናይፐር ክቐትልዎም ይጅምሩ ታይገር ድማ ብኻራ ኮጎ ዝሓሰበ ሓደ ቁጻር ቀንጻሊ ኣብቲ ጠረጴዛ ብምግዳም ብገዛ ኻርኡ ኣብ ጎረርኡ ሰኪዑ ይቐትሎ ብጽቢሕቲ እውን ናይ ቫርማን መሳርሕቲ ዝኾነ ካማዴቭ ዝለኣኹም ሰባት ኩሎም ከምዘይ ተመልሱን ከም ዝተቐተሎም ምስ ተረድአ ዝተፈላለዩ ምጽራዕት እንትገብር ካማዴቭ መጥቃዕቲ ከብጽሕሉ ዝኸዱ ሰብ ታይገር ዝተባህለ ናይ ቀደም ቤት ማእሰርቲ ኣመሓዳር ዝነበረ ፖሊስ ገዛ ከም ዝነበረ ይርዳእ ሽዑ ድማ ካማዴቭ ቅልጥፍ ኢሉ ናብ ቫርማን ብምድዋል ትማሊ ሰባተይ ቅድሚ መልኣኸይ ዝኸድዎ ናብ ናይ ታይገር ገዛ ምዃኖም ንምንታይ ዘይነገርካኒ ኢሉ ንቫርማን ይናገሮ ቫርማን ግን ታይገር ክንዲ ዝኣክል መፍርሖ ኣደናጊርዎ ስለ ናይ ታይገር መንነት እንትሓትት ካማዴቭ ድማ ታይገር ማለት ንነዊሕ ዓመታት ጣሂር ዝተባህለ ሓደገኛን ኣረመኔን ዘለዎ ቤት ማእሰርቲ ሰጥ ለበጥ ኣቢሉ ዘመሓደረ ፖሊስ ምዃኑ ብምግላጽ ኣብ ጣሂር ውሽጢ ዘሎ ዝኾነ ዓይነት ዕዋላ እሱር ታይገር መጺኡ ተተባሂሉ ጠጠው ኢሎም ብሰልፍን ክብርን ከም ዝቕበልዎ ንቫርማን ይትርኸሉ ካማዴቭ እውን ብምቕጻል ታይገር ዋላ እኳ ሓያል ፖሊስ ዝነበረ እንትኾነ ብኡ ልክዕ ኩሉ እስር ይፎትዮ ስለ ዝነበረ ኣብዚ ሕጂ ታይገር ኣብ ጣሂር ቤት ማእሰርቲ ተኣሲሮም ምስ ዝተፈትሑ ሓደገኛ ገበነኛታት ከይተረፈ ጽቡቕ ዕርክነት ከም ዘለዎ ብምርዳእ ቫርማን ምስ ታይገር ዝኣትዮ ህልኽ ጠጠው ንከብል የጠንቅቖ ቫርማን እውን እዚ ናይ ስልክ ጻውዒት እናገበረ ኣብ ዝነበረ ወቕቲ ፈጺሙ ብዘይተጸበየ ኩነታት ህቡብነቱ ተነጊሩ ዘይውዳእ ታይገር ናይ ቫርማን ኣድራሻ ኣተላልሹ ብምርካብ ንብሕቱ ናብ ቫርማንን ናይ ቫርማን ሰባት ናብ ዘለዎ ብኹርዓት ይመጽእ ናይ ታይገር እግሪ መሬት እንትረግጽ ናይ ቫርማን ዕጡቓት ኣብ ከክንዲ ከጥቅዕዎ ብፍርሕን ኣኽብሮትን ጠጠው ኢሎም ይተርፉ ናይ ታይገር መፍራሓይነትን መንነትን ብዝግባእ ዝፈልጡ እዞም ሰባት ንቫርማን ቁጻራት ምዃኖም ገዲፎም ብተኣማንነት ኣብ ጎኒ ታይገር ይሰለፉ እቲ መንገዲ እናኽፈቱን እናዓጀቡን ናብቲ ቫርማን ዘለዎ ክፍሊ ይወስድዎ ታይገር ድማ ኣብ ቅድሚኡ ጠጠው ዝበለን ብትዕቢት ተወጥሮ ዝነበረ ቫርማን ገና ምስ ረኣዮ ዝኾነ ዓይነት ንግግር ከይባኸነ ብሓንቲ ጽብቕቲ መሃረምቲ ጥራይ ናብ መሬት የውድቑ ቀጺሉ ድማ ታይገር ወዲ ኣርጁን ብናይ ቫርማን ኢድ ዝተቐተለ መሲልዎ ብሕርቃንን በቐልን ስምዒት ተመሊኡ ቫርማን ክሳብ መጥረሽታ ክሰናብቶ እንትዳሎ ቫርማን ናይ መጥረሽታ ካርዱ ብምምዛዝ ስልኩ ኣውፂኡ ኣርጁን ኣብ ሓደ ሕቡእ ቦታ ተኣሲሩ ሕጂ እውን ብሂወት ከም ዘሎ ንታይገር የርእዮ ቫርማን ከዓ ቀጺሉ ታይገር ንዕኡ ዝቐትሎ እንተኾይኑ ወዲ ኣርጁን ብሂወት ከም ዘይረኽቦ ስለ ዘፈራርሖ ታይገር ንወዲ ድሕነት ክብል እቲ ዝሓዞ ናይ በቀል ሴፍ ንምእካብ ይግደድ ታይገር ድማ ብወዲ ዝመጽእ ኣቸጋሪ ኣጋጣምን ምውጻእ ቫርማን ካብ ምቕታል ተቆጢቡ እቲ ጉዳይ ብስርዓት ንምድርዳር ምስ ጸላኢ ኣብ ቅድሚ ጠረጴዛ ንምድርዳር ኮፍ ይብል ካብዚ ኣኸቲሉ ቫርማን ንታይገር ወዲ ኣርጁን ብሂወት ክረኽቦ እንተደልዩ ኣብ ሙምባይ ከተማ ሕምብርቲ ኣብ ዝርከብ ጥንታዊ ቤተ መቕደስ ውሽጢ ብጥብቂ ሓለዋ ዝሕሎ ብሚልዮን ዝቑጸር ዶላር ዘውፅእ ብወርቅን ኣልማዝን ዝተሰርሐ ታሪኻዊ ዘውዲ ሰሪቑ ንከምጽአሉ ይእዝዞ ቫርማን ብምቕጻል እዚ ኣክሊል ታይገር ተዘይኣምጺእሉ ኣርጁን ካልኣይ ክርእዮ ከም ዘይኽእል ብምንጋር ንታይገር ኣብ ኣዝዩ ሓደገኛ ሞትን ሕውየትን መንቀራቐር ውሽጢ የእትዮ ካብዚ ንዳሓር ታይገር ወዲ ብሂወት ንምድሓን ክብል ቫርማን ዝኣዘዞ ሓደገኛ ዘረፋ ንምፍጻም ይሰማማዕ ይኹን እምበር ናብ ተግባር ቅድሚ ምእታዩ ስለ እቲ ቤተ መቕደስ ሓለዋ ሓበሬታ ብዝግባእ ንምእካብ ሰባት ምሕታት ይጅምር ታይገር እውን ካብቲ ዝኣከበ ሓበሬታ ዝተረድኦ ናይቲ ቤተ መቕደስ ሓለዋ ብቐሊሉ ዝሕለፍ ኣይኮነን እቲ ቦታ ብቴክኖሎጂ ዝተሓገዙ ናይ ድምፅን ንዝረትን ሴንሰራት ብተወሳኺ ዝኾነ ዓይነት ምንቅስቓስ ዘየምልጦም ድሕነት ካሜራታት ብዝለዓለ ጥንቃቐ ከም ዝሕሎ ይርዳእ ታይገር እውን ብዙሕ ምስ ሓሰበ እቲ ጥብቂ ሓለዋ ዝግበረሉ ቤተ መቕደስ ሰይሩ ብምእታይ ብሕታዊ መንገዲ ከይተጠርጠረ ብግልፂ መታይ ከም ዝኾነ ይርዳእ ነዚ ከዓ ኣብቲ ቤተ መቕደስ ግቢ ውሽጢ ፊልሚ ከም ዝቕረጽ ብምምሳል ከኣትየሉ ዝኽእል በሊሕ ሕቅን ይውፅእ እዚ ሕቅን ኣብ መጥረሽታ ንምብጻሕ ድማ ሙሃን ዝተባሃለን ብዙሕ ህቡብነት ዘይብሉ ንገንዘብ ክብል ኩሉ ነገር ክገብር ዝኽእል ናይ ፊልሚ ዳይሬክተር ንምጥቃም ይውስን
تايجر ون منم جزكيت فأكتا نا فارمان بمدوال زهقنه هكن أزي حسوس زبالن تنقاق زدلي بمخانو اتا أكليل سريقون المركاب انتن أسا ناي سلسة ورحق زكام زدليو بلبا ملؤنت يقلسلو كوينجن إزجزة فارمان أبود أرجون زخون عينت قدات نكاي بصح انتزي خوينجن واقا كم زغفل زقلز كبيدن مفرح المتنقاطها يهبو فارمان ون بناي تايجر حساب مستسمع معاه سلكو مسعاز ايه فارمان ناي تايجر بالحتنا حد غنيانتن سلازي فلت بقليلو كأمنو سلازي يخال ناي تايجر حد منقسقاس زخدلن زوعلن بوتا بطبق نككتاتلو راج إنا بايونير استبهالو كلتا أمنات حلوتو يمدبو أزي مسكونة أبزو قصة أوارح تايجر هكنو ناب تكبر كل وقت بمجمر أبت بيت المقدس كبوشت إذا قرأت حق أنياز المثل ناي حسوت السكريبت أداليو بمتنقاق إذا فيلمي داريخ نهجبر قصة مهانون إذا حبو أجندا منم كي ترترى إتقرأت أبت بيت المقدس تقا يجمر تايجر دما بزبلس هكنو نمتنخر قدم كبل نسو أبزل محضر بيت مأسر توشتي تأسيرو زنبرن أبز حجي فردو ودي إزوز ماتي استبهاله هبوب ناي مسارح نقاداي يرخب تايجر دما مستحدقنيا فارمان زاتي هلخن زقت أمو تشجر نماتي بزردر مسنقرو ماتي دما ناي قدم ناي تايجر وعلتان ناي تايجر منت بزق بأس لازفلت بزي منتا تايجر زدلي زمناو مسارح نكمارز نابت مشتراو مسارح مأكبي يوصلو دحر أوارح حدا معالت التايجر متشو أقات أم بمصباي نايت بيت مقدس أزي زمناو زوخنا ناي دحنت كاميراتاتن سينسراتن هاك بمقبر ملؤن قصنا خلو يقبر نايت حلوة جمد مبتقاسم سرقاقص منم زي فلت دايركتور مهان بمئزاز اتي ناي فيلم قرص أكد تأب تأكل زلو كفل نكخون يقبر كوينجن بزي ناي مهان أفلطو تايجر أبت بيت مقدس وشت زكناون ناي فيلم قرص ملو قدح بمشتر سي بي اي تباهل نزصوعن ناي تعدي تاريخه وقرسن زقوزاتر لعلواي ناي منجست بيرو إلى خلم كابز أخذتي لبسبحت ناي سي بي اي أمر راحتات هاندبت نابناي مهان منبر جزا بممصا مهان أبتا أزي كبار أكل زركبل لكفل وشتي بزي من فقر قرص أب مقبارو بخفو انت قصصون انت فاتلو يصنعو مهان ول مسنبالة توحيد كله مرمرتي طرط أرقم بزبلص أب مطباق إذا مشتراو قرص أزخونه كبار زخونه ناي ورق أكل المسرق تحاسي بستقبر ناي مدلو أكل كون كم زخل بعلي نقرو إتي مسكين دايركتور مهانون بسنبالة توحيدو بحتاو علامو نفيلم زخول مسلم قرات كم زنبرن كابو وصعي زخون عيد حبو أدليت كم زي نبرو دقاقي من مرداء ولا كو أنت فتنا سمعقن أيرخب ناي سي بي اي مرمرتو ناي مهان نغغر كم قم نغر كي قصرو بت ناي فيلم قرص اشفان اتي تخكلنيا كبارن زخوناي ورق الزودي بحسد قدح تغير كون كم زخل زلوم طرطاره بقلص ينغرو نموهاني بقلطوف نابت بيت مقدس بمخاد مصراي كم زغبرن اتي تخكلنيا زودي تسريقو بحسدنيا تغير انت خوينو موهاني ادمل كعزه تعسو عبي ناي جبن معاتوش كم زاتين واغو كم زغفل بقطعي تنقو بصبحتون أبت بيت مقدس وشت زل زودي تخكلنيا مخان مرقاص كبهال اتي كبار قرسي طبق حلواز جبر لحصين بحصين زغنت ماكينه تساعيلو بحصين مكاين تعجبو نابت مرمرا بوتا قعزي جمرو يخون امبر إذا أقات أمكس بيز نبرو تايجر مسارحتن كابت من قدر حقيلم بمشتر تحبيهم سلاز نبرو تايجر كاب أمن عاركمات يستقبلهم زمن أو كبرت مسارح بمتكام أبتن عجبت مكان متقعتي يفز بتي هند بتاون حيال مهارمت مخنيات اتن منم زي خناز مسلا حسين بحسين مكاين قصص أرسينن بمقلباتن اتمن قدي بتقشن باردن جنا يهوخوه قص اللي دما تايجر حبير وكسرح نابز نبره عين أمرا زخونة بعال سنايبر أزيرك بزخونة أبب اتزود استعشقل ناي حسين مكينة قلفي بطيت هاريمون كسبرو يقبر تايجر دما نابتا مكينة زليل بمقتاي اتي $1,000,000 زود سأن بألماس تسرح الزودي حد من قصقاساتو كختلوان زنبرو بفارمان تمديوم زنبرو راجئنا بايونير استبهال حلو تسابات يركبو تايجر نايت زرفات الأخو بستساقع كونتات مسد أناقاقا بسعراينة منفس كأتانا فارمان بمدوال اتناي ورك زودي بزدو من قد سريقو نناي فارمان مناسبات راجن بايونير مركابو يكلس حج تارقو ناي فارمان كم زخونن زاتيك الأخبيرو زعاقته ودو أرجن بقلطف نكلك قلو يتحساسبو إني راجون اتورك حزم كابت كباب مسرحاقو اتخلو ناي تقسن ناي مكينا مقلبات أقرقر أقدمو بتايجر بزرزر استحق أن تواسق كم زنبرة نردا
ታይገር ወንደም ምፍሳስ ስለዘይደለየ እታ መኪና ዓጂቦ ምስ ዝኸዱ ወተሃደራት ቀዲቡ ብምሽጥር ተስማሚዑ ዝነበረ እንትኸውን እቶም ወተሃደራቱን እቲ መጥቃዕቲ እንትፍጽሞ እንታይ ክገብሩ ከም ዘለዎም ይፈልጡ ስለ ዝነበሩን እተን መካይን እውን ፍሉይ ሓለዋ ዘለወን ሓፂን ብሓፂን ስለ ዝኾና እተን መካይን እንትግልበጣ ዝኾነ ዓይነት ኣካላዊ ጉድኣት ከይበጽሖም ብሰላም ካብተን መካይን ክወፅኡ ከም ዝኽኣሉ ንርዳእ። እዚ ድማ ታይገር ወዲ ንምድሓን ክብል ጥራይ ዘይኮነሲ ንጹሃት ዘይከታትን ሕጊ መኽበርቲ ምንም ጉድኣት ከይበጽሖም ዕላምኡ ከሰኻዕ ዝኽእል በሊሕ መራሒ ምዃኑ የርእየና። ካብዚ ብተወሰኸ ታይገር ካብታ መኪና ኣውፂኡ ንናይ ቫርመን ሰባት ዝሃቦም ዘውዲ ምስቲ ትኽክለኛ ዘውዲ ምንም ኣፋላይ ዘይብሉ ተገይሩ ዝተሰርሐ ናይ ሓሶት ዘውዲ ከም ዝነበረ ንርዳእ። እቲ ትኽክለኛን ክባር ናይ ቤተ መቕደስ ዘውዲ ግን ብናይ ታይገር ረቂቕ ብልሓት ኣብ ካልእ ምሽጥራዊ መኪና ውሽጢ ከም ዝነበረ ንርዳእ። ሽዑ መዓልቲ ምሸት ራጅዕ እና ፓዮኒር እቲ ብወርቅን ኣልማዝን ዝተሰርሐ ዘውዲ ንሓለቆም ይረክቡ። ኣብዚ ኣገራም ግዜ ግን ማንም ዘይተጸበየ ኩነታት ብቫርማን ዝተዓገተ ናይ ታይገር ወዲ ኣርጁን ካብቲ ተሓቢሉ ዝነበረ ቦታ ወፂኡ ናብ ቫርማን ይመጽእ። ኣርጁን እውን ኣብ ገጹ ዝኾነ ዓይነት ናይ ምዕጋት ምልክት ከይተረኣዮ ንቫርማን ህቅኖም ብዝተሳኸዐ ኩነታት ከም ዝኾነ ንቫርማን ይነግሮ። ኣርጁን ድማ እዚ ኩሉ ግዜ ብቫርማን ዝተዓገተ መሲሉ ብምቕራብ ኣቦ ታይገር ከይፈትየ ብግዲ እቲ ዘረፋ ንክገብሮ ተሓሲቡ ዝተገብረ ተንኮል ከም ዝነበረ ንርዳእ። ብኣንጻር ኣርጁን ተጎዳእ ዘይኮነሲ ምስ ቫርማን ዝተኣሰረ ምሽጥራዊ መሳርሕቲ ዝነበረ እንትኸውን ክልቲኦም ተሓባቢሮም እቲ ዘውዲ እንተሰሪቖሞ ሸይጦም ብዝረኽብዎ ገንዘብ ንክዓቢሉ ቀዲሞም ዝተሰማምዑሉ ብምዃኖም ኣርጁን ናይ ኣቦ ታይገር ኣቦነት ፍቕሪ ከም መሳርሒ ከም ዝተጠቐመሉ ንርዳእ። እንተኾነ ግን እዚ ናይ ክሕደት ተንኮል እናተነጋገሩ ኣብ ዝነበሩ ሰዓት ክልቲኦም ብዘይጠርጠርዎ ኩነታት ታይገር ኣብቲ ናይ ሓሰት ዘውዲ ሓቢእዎ ብዝነበረ ስውር ካሜራ ሕድሕድ ምንቅስቓሳቶምን ንግግራቶምን ብቐጥታ ይከታተል ስለ ዝነበረ ታይገር ከም ነብሱ ዝፎትየን ንምድሓን ኢሉ ህይወት ኣብ ሓደጋ ዘውደቐሉ ወዲ ኣርጁን ምስ ጨካን ገበረኛ ሓቢሩ ብምስራሕ ኣብ ገዛ ኣቦኡ መጻወድያ ምዝርግሑ እንትርዳእ ልቡ ብኸፉኡ ይደሚ። ታይገር እውን ዝረኣየ ነገር ምእማን ኣብይዎ ኣእምርኡ ከም ዝተሃወኸ ሰብ ንነዊሕ ሰዓታት ክርትም ኢሉ እናስሓቐ ይጸንሕ። ታይገር ምስ በዓሉ ንእሽተይ እናተቓለሰ ምስ ጸንሐ ኣብ መጠረሽታ ብገዛ ደሙ ዝኾነ ወዲ ኣርጁንን ቫርማን ሓቢሮም ስለ ዝኸድዕዎን ስለ ዝታልውን ኣብ ክልቲኦም ዘይርሳዕ ከቢድ ናይ በቐል ስጉምቲ ንምውሳድ ብቑራጽነት ይለዓል። ብጽቢሒቱ ድማ ኣርጁን ልክዕ ካብ ዕገታ ብነጻ ከም ዝተለቐቐ ምስኪን ተጎዳእ ብምምሳል ናብ ገዝኡ ይምለስ። ኮይኑ ግን ምስ ተመልሰ ድሕሪ ሰዓታት ቫርማን ኣብ ኢዱ ዝኣተየ ዘውዲ ብጥንቃቐ እንትምርምሮ ታይገር ዘምጽኣሎም ዘውዲ ናይ ሓሰት ምዃንን ዝኾነ ዓይነት ጥቕሚ ከም ዘይብሉ ይርዳእ። በዚ ድማ ኣብ ሓያል ሕርቃን ዝኣተየ ቫርማን እቲ ናይ ሓሰት ዘውዲ ካብ ታይገር ዝተቐበሉ ሰባት ሓደ ዝኾነ ራጂ ይቁጥዖ። ቫርማን ቁጥዖ ምቁጻር ኣብይዎ ንራጅ ብዘሰቅቕ ኩነታት ብሞደሻ እናቐጥቀጠ እንትቐትሎ እቲ ካሊእ ናይ ቫርማን እሙን ሰብ ፓዮኒር ድማ እዚ ዘሰቅቕ ተግባር ብዓይኑ ብምርኣዩ ፓዮኒር ብናይ ቫርማን ኢድ ካብ ዝበጽሖ ኣሰቃቂ ቅትለት ንላዕሊ ንባዕሉ ምቕታል ከም ዝሓይሽ ብምውሳን ብጭንቀትን ፍርሕን ተዋሒጡ ናይ ባዕሉ ክሳድ ብምሕራድ ንባዕሉ ይቐትል። ኣርጁን ድማ ብወገኑ ዘምጽእዎ ዘውዲ ናይ ሓሰት ምዃኑን ድኻሞም ኩሉ ከንቱ ኮይኑ ምትራፉ እንትርዳእ ከይዘንግዐ ናብ ቫርማን ብምኻድ ካልእ ሓደገኛ ህቅን የውፅእ። ሕጂ እውን እንተኾነ ግዚኡ ከም ዘይረፈደን ኣቦ ታይገር ትኽክለኛ ዘውዲ ንከረክቦም ዘገድድ ሓድሽ ስልቲ ከም ዘለዎ ንቫርማን ይነግሮ። ኣርጁን ድማ ብገዛ ወላዲት ኣዲኡ ቪጂ ከምቲ ሕጃብ ብምጥቃም ቫርማን ንከዓግታን ታይገር ንሰበይቱ ድሕነት ክብል ትኽክለኛ ዘውዲ ኣሕሊፉ ንክህቦም ንምግባር ናይ ጭካነ ሓሳብ የቕርብ። ቫርማን ኣርጁን ብዝነገሮ ሓሳብ ዋላ እኳ ተሰማምዐ ግን ካብዚ ንድሓር ምስኡ ሓቢሩ ክሰርሕ ከም ዘይደሊ ገሊጹ ንኣርጁን ብሞደሻ ርእሱ ሃሪሙ ክገላግሎ እንትብል ከይተሓሰበ ናይ ቫርማን ናይ ደገ በሪ ተገንፂሉ ታይገር ሓቢሮም ይሰርሑ ምስ ዘለዉ መሳርሒ ዝተዓጠቑ ሰባቱ ብግርማ ሞገስ ይኣቲ። ኣርጁን እውን ናይ ኣቦ መፍርሒ ቁጣዕ ምግፋጥ ስለ ዝፈርሐን ስዕረቱ ስለ ዝተረድአ ካብቲ ከባቢ እግረይ ኣውፅእኒ ኢሉ ክሃድም ይጅምር። በአንጻር ግን ታይገርን ዕጡቃትን ናይ ቫርማን ሓለውቲ ከም ቀለብ ጥይት ኣርጊፎም ብምውዳእ እቲ ከባቢ ተቆዋፂሮም ብምውዳእ ኣብ መጠረሽታ ታይገር እቲ ጨካን ወንበዴ ቫርማን ገጽ ንገጽ ይገጥም። ቫርማን ግን ንብሕቲ ዋላ እኳ እንተተረፈ ኣይሰዓርን ብዝብል መንፈሱ ተለዓዒሉ ናብ ታይገር ምፍካርን ምዝላፍን ይቕጽል። ታይገር ግን ነቲ ዝረስሐ ንግግሩ መልሲ ከይሃቦ ንቫርማን ብእግሩ ሃሪሙ ንቕልቁል ኣሲሩ ኣብ ማይ ዝመልአ በርሜል ውሽጢ ንክኣትይ ብምግባር ትንፋሱ ክሳብ ትቋረጽ ኣሳቂዩ ካብዚ ዓለም የሰናብቶ። ካብዚ ንድሓር ታይገር ነብሱ ንምድሓን እግሪ ኣውፅእኒ ኢሉ ክሃድም ናብ ዝነበረ ወዱ ኣርጁን ኣሳዲዱ ምስ ሰዓቦ ብናይ ወዲ ክሕደት ብኽፉእ ቆሲሉ ንኣርጁን እዚ ኩሉ ዝገበርካ ንምንታይ እዩ ኢሉ ይሓቶ። ኣርጁን እውን እናንቀጥቀጠ ብኣቋራጽ ንምፍታም ዘለዎ ጻማ ዓይኑ ከም ዝጋረዶ ብምግላጽ ንዝፈጸሞ መሕፈሪ ተግባር ካብ ልቡ ምትዓስን ይቕሬታ ንኽገብረሉ ንኣቦ ታይገር ይልምኖ።
ታይገር እውን ናይ ኣርጁን ናይ ጣዕሳ ቃላት ምስ ሰምዐ ታይገር ዝበፅሖ ጥልቂ ናይ ልቢ ስብራት ዋላ እኳ እንተሃለየ ግን ኣርጁን ንዝገበሮ ነገር ኩሉ ይቕሬታ ከም ዝገብረሉ ይነግሮ እንተኾነ ግን እዚ ቅርታ ትርጉም ንክህልዮን ኣርጁን ካብ ዝኣተዩ ናይ ጥፋኣት መንገዲ ንክምለስ ዝተረፎ ብሕታዊ ኣማራፂ ኢዱ ብገዛ ፍቓድን ቆራፅነቱን ንፖሊስ ንክህብ የተሓሳስቡ ኣርጁን ግን ናይ ኣቦኡ ናይ ሰላም ፃውዒት ኣብ ከክንዲ ምቕባል ናብ ቤት ማእሰርቲ ዓይነይ እናረኣኹ ኣይኣትን ኢሉ ኣብ ቅድሚኡ ጠጠው ዝበለን ህይወቱ ሙሉእ ዝተኣምነሉ ኣቦኡ ታይገር ብጥይት ምቕታልን ምስክር ከይሃለዩ ካብቲ ከባቢ ተሰዊርን ንምምላጥ ብምውሳን ዘዕበየን ዝፈትየን ኣቦኡ ንምቕታል ዕላማ ገይሩ ሽጉጡ ናብ ኣቦኡ ይተክል ታይገር እውን ብገዛ ወዱ ሽጉጥ እንትተኽለሉ እንትርኢ ብዝለዓለ ሓዘን ስምዒት ተዋሒጡ የዒንቱ ብንብዓት ይምሉ እቲ ጸሊም መነጽር ኣውፂኡ ግን ንክብርን ፍትሕን ክብል ዘይዳግም ውሳነ ንምትሕላፍ ሓደ ሕቡእ መልእኽቲ ይህብ እዚ መልእኽቲ ብትዕግስቲ ክጽበ ዝነበረን ኣብ ርሕቕ ዝበለ ቦታ ኮይኑ ዕላምኡ ኣብ ኣርጁን ኣነጻጺሩ ዝጸንሐ በዓል ስናይፐር ናይ ታይገር ትእዛዝ ምስ ተቐበለ እቲ ኢማና ብምስሓብ ንኣርጁን ግንባር ሃሪሞ ብምቕታል እቲ ጨካንን ክሓደ ዝኾነ ወዱ ናብ ገሃነም ይልእኹ ኣብ መጨረሽታ እውን ታይገር ዝፈትዮ ወዲ ኣርጁን ንትኽክለኛ ፍትሒ ክብል ካብ ምድሪ ንኽውገድ ብምግባሩ ብኽፉእ ልቡ ሓዚኑ ናብ ገዝኡ ንብሕቱ እናኸደ እናርአየና ፊልምና እውን ይውዳእ